እግዚኣብሄር ኣቦናን ብጎይታና የሱስ ክርስቶስን ፀጋን ሰላምን ይውረትኩም ምሳኹም ይኹን። ከመይ ሓዲርኩም? ከመይ ቀኒኹም? ኣብ ካልእ ክፍሊ ዓለም ዘለኹም ከዓ ከመይ ውዒልኩም? ኣፈይ ንመፋት መጀመርቲ ሕፅር ዝበለ ፀሎት ክፅልየ ብሓንሳብ ክእና ማለት እዩ። እቲ ዝፅልዮ ዝሓደርኩም ደርፈትኩም ከኣኒ እግዚኣብሄር ከም ጥዕምዕጣን ኩሉ ይቀበሎ ቃል ሂወት የስማዓና እግዚኣብሄር እውን መመለሽ ይደግፍኩም። ኦ ኩሉ ትኽእል ኣምላኽና ናይዚ ዓለም ናይዚ ዓመት እዚኣ ሰባት ስለዝገበርካና ኣዝና ነመስክነካ ኣለና። ኣምላኸ ክምስገን ዝግባአካ ንስኻ ፍሉይ ኣምላኺኻ። ኣብ ዕድሜና ዓመት ትውስኽ ኣለኻ፣ ግዜ ሂብካና ዓፍና ክንከፍት ካብ ዓራትና ክንትስእ ካብ ዓመት ናብ ዓመት ክንሳገር እዚ ኩሉ ካበካ እዩ እሞ ብከምኡ ዘይኮነስ ንስኻ ስለዝፈቐድካ እዩ። ሞ ኣምላኸ ኣዝና ነመስክነካ ኣለና። ኩሎም ቤተሰብ ኣምላኽ እውን እግዚኣብሄር ኣዝየ ይመስክነካ ኣሎ። ኣምላኸ ንሕና ሓያላት ኣይኮናን፣ ጥበበኛታት ኣይኮናን፣ ሃብታማት እውን ኣይኮናን። ንምካሓሉ እቲ ምሕረት ናትካ እዩ እሞ ከምቲ ቃልካ ዝብሎ እግዚኣብሄር ኩሉ ግዜ ነዚ ተረዲእና ክንከይድ ንምክእል ምንቲ ፀጋኻ ኣባና ይዕዘዝ። ከምቲ ኣብ ቃልካ ዝብሎ ንወሰናት ምድሪ ዝፈጠርካ ኣምላኽ ዘለኣለም እትነብር ኣምላኽ ዘይትደክም ዘይትሕለል ምእምሮ ሰብ ክብፃሕ ዘይትኽእል ኣምላኽ ኣለኸና እሞ ኣምላኸ ንዝኸሙ ሓይሊ እትህብ፣ ንዝሰነፉ ንብርታዐ እትህብ፣ ንዝተሓለሉ ሰንከልከል ንዝበሉ ንዝወደቁን እግዚኣብሔር ተባራተ ነቶም ዝፅምበዩካ ሓይሊ እትህቦም ኣምላኽ ሳይካ እሞ ኩሉ ግዜ ከም ንስሪ ኣኽናፍካ ደጊፍካና ከይተሓለልና ክንጎይ ከምቲ ስኻት ዘለየና ኮይና ክንነብር ምእንቲ ኽእል ኣምላኽ ፀጋኻ ኣባናይ ዘዘጋግመ ይብል። ሕጂ እውን ዋ ኣምላኽ በዛረት ብዚኣ ብፍላይ ንዓይ እምሮይን ልሳነይን ኩሉ ስኻ መንፈስካ ጌርካ ተቆፃፀሮ ገቢር ኣብ ቅድሚካ ነድኹም እ ንዓኻ እንትሕሒዘግን እግዚኣብሄር ኩሉ ማ እግዚኣብሄር ስኻ ዘለካየ ኩሉ ግዜ ሰናይ ከምኡውን ንኩሎም ንሰምዑን እውን እግዚኣብሄር ከም ልቢ ድግያ ልቦም ከፊትካ ዝጠቕሞም ነገር ሒዞም ምእንቲ ክኸዱ ናባኻ ይረክቦ መንፈስካ ጌርካ ኩሎም ዘንኦም ክትቆፃፀሮ ይፅል ኣሎ። እዚ ኩሉካ ክትገብረካ ሞ ብስም ኣቦን ወልድን መንፈስ ቅዱስን ኩሉ ክብሪ ንዓኻ ይኹን። ኣቦና ኣብ ሰማይ ትነብር፣ ስምካ ይቀደስ፣ መንግስትካ ትምፃእ፣ ፍቓድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን። ናይ ዕለትን ጌራና ሎሚ ይሃበና፣ ንሕናን ዝበደሉና ከምዝሓደግናሎም በደልና ሕደግና፣ ካብ ክፉ ኣድሕነና እምበር ኣብ ፈተና ይትእትወና፣ መንግስትን ሓይልን ክብርን ንዘለኣለም ናትካይ እሞ ኣሚን። ወዝጊድና ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም እብለክ ኣለኹ። ብሓሳብ ክድንግሊኺ ምስጋኹውን ድንግሊኺ ናይ ጎይታ ሰራዊት ናይ እግዚኣብሄር ኣደይ ሰላምታ ንዓፊ ይኹን። ካብ ኣንስቲ ብርክቲ ንስኽ ኢኺ ናይ ከርሲ ክፍረ እውን ብሩኽ እዩ። ወፀጋ ዝተመልኣኪ ፍስሓ ተፈስቲ እግዚኣብሔር ምሳኺ እሞ ካብ ፍቅር ወድኺ ጎይታና የሱስ ክርስቶስ ምሕረት ለምንና ሓጢኣትና ቅደ ምእንቲ ክብለና ኣሜን። መጀመርታ ቅድሚ ዘናታ ትምህርተይ ምኻረይ ሓንቲ ቃል ካብ ቃል ኣምላኽ ሓንቲ ጥቕሲ ከንብብ እየ ኣብ መዝሙር ምዕራፍ 31 ፍቕዲ 23 ወላ ክሳብ 24 ክኸይድ ብስም ኣብን ወልዲ መንፈስ ቅዱስትን ክምበር ኣቱም ቅዱሳኑ ኩልኹም ንእግዚኣብሄር ኣፍቅርዎ፣ እግዚኣብሄር ንእሙናት ይሕልዎም፣ ንዕብያት ከዓ ኣብዚ ሒፈድዮም እዩ። ኣቱም ብእግዚኣብሄር ተስፋ ትክብሩ ኩልኹም በርቲዑ፣ ልብኹም ውን ይፅናዕ ኢለና። እግዚኣብሄር ዝተመስገነ ይኹን። እግዚኣብሄር ኩሉ ግዜ ክንብርትዕ ልብና ክፀንዕ ብተ ወኪልና ክነብር ካብ ዝዓቢ ዓብ ምስጢር የለን እሞ እዚኣ ምስጢር እዚኣ ብዓሙና ምፍላጥና ክብርና ይኹን። እግዚኣብሄር ዝተመስገነ ይኹን። ናይ ሎም መዓልቲ ትምህርተይ መዚ ናይ ዚ ሓዱሽ ዓመት ከይድ ትምህርቲ እያ እንታይ ለየ ኣለኹ ዘየድሊ ነገራት ክንድርብዮ ከም ዘለና ቅድሚ ሕጂ ኣኪምያ ዝፀናሕና ዘየድሊ ነገራት
ዝተፈላለየ ዓመታት ማለት እዩ ዝሓለፈ ዓለም ዓመት ድዩ ኩሉ ዘየድሊ ነገራት ክንዝርብዮ ከም ዘለና እንትብል ማለት እዩ። ኣብዚ ግን ኩሉ ግዜ ክንርድኦ ዘለና እቲ ክድርበ ዘለዎ ወይ እውን ክጠሪ ዘለዎ ሓደ ነቲ ክድርበ ዝኽእል ኢካ ትድርቢ እምበር ነቲ ክድርበ ደይክእል ክድርበ ኣይትኽእልን ኢኻ። ንኣብነት ኣብ ገዛ ንሕር ኣለና ኮይኑ ወይ ተኸረናዮ ገዛ ድዩ ወይ ገዛናትና ነቲ ገዛ ክድርበ ኣይትኽእልን ኢኻ። ነቲ ኣቑሑትና ግን ኣቑሑትና እንታይ እዩ? ብዙሕ ኣቑሑት ኣለን። እዚቲ ኣቑሑት ወይ ንሰብ ትህቦ ወይ እውን ግብረ ሰናይ ዋሃብ ድዩ ሓደ እውን ዝድርበ ኣሎ። እቲ ዘድሊ ከዓ ትዕቅቦ ማለት እዩ። እቲ ክድርበ ደይ ዝኽእል ካ ትድርበን ኢካ ኣድላይ ዝኾነ ካ ትሕዞ ማለት እዩ። ካልእ ምከኣኒ ድሌት ክህልወካ ኣሎ ማለት ክትድርቢ ኮይንካ ወይ ክትጥሪ ኮይንካ ድሌት ክህልወካ ኣሎ። እንድሕሪ ድሌት ደብልካ ከቢኑ ክትጥርዮ ትኽእልኒ ኢኻ። ድሌትን ሓይልን ክህልወካ ኣሎ፣ ዓቕምን ክህልወካ ኣሎ ማለት እንድሕሪ ክትድርቢ ኮይንካ ማለት እዩ። ከምኡ ውን ትውስን ሰብ ክትከውን ኣለካ ማለት እዩ። እንድሕሪ ዘይትውስን ኮይንካ ላንጋ ላንጋ ኮይንካ እውን ኣብ ሓደ ነገር ክትገብር ኣይትኽእልኒ ኢኻ። እዚ እንታይ ብፍላይ እንታይ ዘርእነት ኣብዚ ሕብረተሰብ ናትና ዘርእና ኩሉ ግዜ ኣቑሑት ኣብ ገዛና ይኣቱ ዳኣ እምበር ኣይወፅን እዩ። ብፍላይ ኣብዚ ናይ ሓበሻን ሕብረተሰብ ማለት እዩ ኣቑሑት ንገዝኦ ክዳውንቲ ድዩ ድስቲ ወዲ ድስቲ ድመሰለ ድዩ ዓራት ድዩ ዋላ ፈርኒቸር ድዩ ኣቑሑት ብዙሕ ንገዝእ ዋላ ናይ ቆልዑ መፃወቲ ድዩ። ሕጂ እቲ ናብ ገዛና ይኣቱ ድሓር ግን ኣይወፅእን እዩ። መብዛሕትኡ ሰብ ባህርላትና ማለት እዚ ክንሪኦ ከለና ብፍላይ እቲ ገዛ ዝረአየካ ብዙሕ ኣቑሑት ከም ዘለካ ክትወፅእን ከለካ ገዛ ክትቀይር ከለካ ድዩ ወይ እውን ኣብ ካሊእ ገዛ ገዚእካ ክትከይድን ከለካ ኣብ ዓድና ከምኡ የለን። ምክንያቱ ውስን ስለዝኮነ ብፍላይ ኣብዚ ዓረባ ዓዲ ግን ብጣዕሚ እዩ ዝገርመካ ሽዑት ኣቑሑት ክትመልኦን ከለካ ወይ ሰባት ሓጊዞምካ ድዩ ወይ ወለን ካልኦት ቆፂርካ ናትካ ምዃኑ እውን ገርመካ እዚ ናት ሂድ ገለ ትብል ኣበይ ነይሩ ዝቑሑ እዚ ትብል መዓት ከም ዝገዛእካ ይውን ኣይትፈልጥን ማለት እዩ። ልክዕ እውን ኣብ ሂወትና ውን ከምኡ ኣሎ ምስ መንፈሳዊ መልክዕ ክንሪኦ ደልየና እዚ ኣብነት ክኸነ ስለዚ ከተፅርዮ እንተኮይንካ ድዩ ወይ እውን ከተጓዓዘ እንተኮይንካ ድዩ ብዙሕ ግዜ ይወዘልካ ብዙሕ ቦታ እውን ይወዘልካ ማለት እዩ። ንእሽተይ መኪና ሓሲብካዮ ዝነበርካ ኣይትኣክልን። እዚ እንታይ መብዛሕትኡ ግዜ ግን ክኸውን እንታይ ዘለዎ ከም ግቡእ ማለት እዩ። ንኣብነት እቲ ሪሳይክል ክኸውን ዝኽእል ዳግማይ ክንጥቀመሉን ዝኽእል ኣብ ሓደ ቦታ ትገብሮ እቲ ካልእ ንሰብ ዝወሃብ ድዩ ንሰብ ትህቦ ወይ ንግብረ ሰናይ ድዩ ዝድርበ እውን ኣሎ ሰብ ደድልካም ዝድርበ ነገራት ኣሎ ማለት እዩ። ካልኦት ሰባት ክጥቀምሉ ዘይክብሉ ካልእ ከዓኒ ትቐንዲ ኣድላይ ዝኾነ ከዓ ትእክቦ ማለት እዩ። ሓደ ግዜ እንታይ ሽሙ እዚ ኣልፍሬድ ከም ዘንበበታ መፅሓፍ ነይረ ሓብታ ዝሃበታ እዚ ሜሪ ኮንዶ ትበሃል ሓንቲ ጃፓናዊት እያ። ሕጂ እንታይ ብሰንኩ እውን ሃብታም ኮይና ማለት እዩ ኣብዚ ዓለም እንታይ እያ ትገብር ንሰባት ብቕንደይ ብሒደት ክነብር ከም ዝኽእል ከመይ ገይሮም ገዝኦም ክፅርይዎ ከም ዘለዎም እንድያት ትምህር መፅሓፍቲ ትፅሕፍ ወን ቴሌቭዥን እውን ኣለዋ። ቀደም ኣብ ጃፓን ነይራ ሕጂ ግን ኣይቲንክ ኣብ ኣሜሪካ ደላ ምስ ናብ ካሊፎርኒያ። ሕጂ ንብዙሕ ሰብ ከመይ ጌርካ ገዛካ ክትፅርዮ ከም ዘለካ እያ ትነግረካ ማለት እዩ። እቲ ዘድልየካ ጥራሕ ክትእክብ ከም ዘለካ እምበር ዘድልየካ ክጓሓፍ ከም ዘለዎ ሕጂ ብፍላይ እንታይ ትብለካ እቲ ክዳውንትካ ካብቲ ክሎዘት ናትካ ተውፅኦ ሞ እዚ እቲ ኩላትናስ ንፈልጣ ኢና ክዳውንቲ ብፍላይ ክንየናይ ክዳውንቲ ከም ዘለና ሕጂ ካብቲ ክሎዘት ናትካ ምተወፀካዮ ኣብ ክልተ መቐሎ ትብለካ ሕጂ እቲ ሓደ ነታ ከዛ ሕዛ መቢኢድ ካምስ ሓዝካያ እንድሕሪ ሓጎስ ተምፃልካ ኮይና እዛ ክዳን እዚኣ ትፈትዋ እያ ክክደና ገለ ትብል ተኮይንካ ዶት የማንካ ግበራ ትብለካ እንድሕሪ ደስ ዘይትብለካ ስቁኢልካ ጥራሕ ካብ ክዳን ሒዝካ እንተንከካ በቲ ፀጋም ግበሮ ትብለካ ማለት እዩ። እቲ ሓጎስ ጆይ ክሳይ ዝገብር ዘምፃልካ ሓጎስ ዘምፃልካ ደስ ዝብለካ እተኮይኑ ብየማንካ እቲ ካሊእ ከዓ ጥራሕ ከም ክዳን ስቂሉ እተኮይኑ ጅስት ከም ሰብ ጥራሕ ሒዝካዮ እተኮይንካ ከዓ ብፀጋምካ ግበሮ ትብለካ ሽዑ ነቲ ብየማንካ ደሎ ኣክቦ ነቲ ብፀጋምካ ዘሎ ወይ ንሰብ ሃቦ ወይ ደርብዮ ገለ ትብለካ ማለት እዩ። ወይ ምናልባሽ ሪሳይክል ዳግማይ ክጥቀመሉ እተኮይንካ እውን ኣብ ገለ ትክብር ብፍላይ
ኣብ ዝቆራ ዝቕመጡ ሰባት ማለት እዩ፣ ምሕሪ ጃኬትን ካልእን ኮይኑ ማለት እዩ። ሕጂ ኮሚታት ክንገብር ብፍላይ ምስ ጀመርና ከምኡ ጀመረት ንትገዛ ትርዮ ማለት እዩ ትፍልል እዩ ጠፍኣካ ኣቑሑት ክትረኽቦ ትጅምር መዓት ብፍላይ ሓንሳብ ናተይ ትረኣኮይ ከለኹስ መዓት ከምዝገዛእክዎ ማልያታት ኣይፈልጥን ናተይ ምዃኑ እውን ክሳ ይኸውን መዓት ኣየ ዝገዜእዮም ክሳ ይኮይና እጂ እዚ ክድር ብየለካ ዝምሰለትን ኢና ስደ ብዓቕመይ ከምኡ ገብር ክጀመርኩ እታ ክሎዘሲ ትሪያ ፅሪቲ እተን ዝድልያካ ጥራሕ ትጥቀመለን ማለት እዩ ትዘየድሊ ወይ ሰብሲቦ ወይ ከዓ ከምዚ ዝበለቶ ከምኡ ብምሉእ ጌርናየ ማለት ኣይኮነን ግን ፍልሊ ገል ትርኢ ኣብቲ ገዛ ማለት እዩ። ብብዙሕ እውን ተርኢና ብፍላይ ኣዚ በዓል ካሊፎርኒያ ናይ ብዙሓት ሰባት ከምኡ ለዊጠ ሕጂ እንታይ ብመንፈሳዊ ዓይነት ክንሪኦ ድለየና እዚ ማለት እዩ ብመንፈሳዊ ዓይነት ክንሪኦን ከለና እንታይ እዩ ብዙሕ ነገራት ዝኣከምናዮ ኣሎ ሂወድና ቆልዑቲ ኮይኖም ከ ገውሒ ማለት ገኛታት ስለ ዝኾኑ ምናልባት ብዙሕ ነገር ዝኣክብዎ ነገር የለን ብቀሊሉ ክልወጡ ይኽእሉ ማለት እዩ። ንሕና ግን መብዛሕትኡ ግዜ ብቀሊሉ ክንልወጥ ኣይንኽእልና ምክንያቱ ብዙሕ ተኣከበ ተመክሮ ድዩ ካልእ ነገራት ኣብ ውሽጥና ኣሎ። ሕጂ እዚ ንሂወትና ንኩሉ ግዜ ክትልወጥ እንድሕር ኮይንካ ሓደ ነገር ክትገብርቲ ኮይንካ የሸግረና ማለት እዩ። እዚ ንኣብነት ከመይ ክኸውን ይኽእል ሓደ ቂንታ መሓዝ ቂንታ ትሕዝ ማለት እዩ ይደራረብ ንምውፁእ የሸግረካ ማለት እዩ። ከምቲ ኣብ ኤፌሶን ሃዋርያ ጳውሎስ ዝበሎስ ኣብ ኤፌሶን ምዕራፍ 4 ፍቕሪ 26 ፍቕሪ 27 ተርኢና እንታይ ዝብሎ ኮርዩ እሞ ሓጢኣት ኣይትግበሩ ይብል ኣብ ኩራኹም ፀሓይ ኣይትዕረብኩም ይብል ንዲያብሎስ ከዓ ስፍራ ኣይትሃብዎ ይብለና ማለት እዩ። ንሰብ ቅነቲ ኩሪ ጭምታ ትሕዝ እደራረብ ማለት እዩ ነቲ ምሳኻ ደገልግል ድዩ ወይ እውን ምሳኻ ዝነብር ድዩን ካልእ ፅቕልካ ከይተረዳእካ እናማዕበለ ናብ ካልእ ነገር ይኸይድ ማለት እዩ። ምለት ብሓሳብ ክትፈላለ ትኽእል ኢካ ከምሰብ ማለትን ግን ኩሉ ግዜ ከምዚታት ክመፅእ እንከሎ ከይ ኣይርዳእካኒ ይከብ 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 ማለት እዩ። ኣብ መጨረሻ እውን ንክተውፅ የሸግረካ ማለት እዩ። ነቲ ሰብሲ ሕክምዲ ሰብ ዘይኮነት ካልእ ኮይኑ ክረኣየካ ይጅምር ማለት እዩ። ካብዚ እግዚኣብሄር ይሕልወና። ምክንያቱ እንታይ እዩ ከም ንገብርቲ ኮይና ነዲያብሎስ ቦታ ኢና ንጎደሉ ናብቲ ውሽጢ ማለት እዩ። ኣብ ኣቲ ንውፅኦን ከሸግረና ይኽእል ማለት እዩ። ካልእ እውን ይቕሬታ ደይ ምባል እዚ እውን ሓደ ባህሪ ነው። ይከብ ይከብ እከብ ማለት እዩ። ትዕግስቲ ዘይምህላው ከምቲ ኣብ ማቴዎስ ምዕራፍ 6:14 ክሳብ 15 ዘሎ ተርኢና እንታይ ዝብላ ኣሎ ንሰብ በደሎም እንተዘይሓዲክምሎም ንስኻትኩም ድማ ናብ ሰማይ ኣቦኹም ክሓድጎል ይቕሬታ ንሰብ በደሎም እንተሓዲክምሎም ንስኻትኩም ድማ ነቲ ናብ ሰማይ ኣቦኹም ክሓድጎልኩም እዩ። ንሰብ በደሎም እንተዘይሓደክምሎም ኣዚን ገማጤለና ኣለኹ ይቕሬታ ንሰብ በደሎም እንተሓዲክምሎም እቲ ኣብ ሰማይ ዘሎ ኣቦኹም በደልኩም ክሓድገልኩም ይብለና ንሰብ በደሎም እንተዘይሓዲክምሎም ግና ንስኻትኩም ድማ ኣቦኹም ኣይሓድገልኩምን እዩ ይብለና ንኣኻትኩም ድማ ኣቦኹም ኣይሓድገልኩምን እዩ ይብለና። ኣብዚ ልክዕ ከም ቃል ኣምላኽ ዝብሎ ማለት እዩ እንድሕሪ ንሓድግ ኮይና ኣምላኽ ይሓድገልና ንድሕሪ ዘይንሓድግ ኮይና ከዓኒ ኣምላኽ እውን ይሓድገልናን እዩ ማለት እዩ። ስለዚ ሓዳጋት ክንከውን ከም ዘለና የቅረብ ሃልቲ ክንብል ከምዘለና ማለት እዩ። እዚ ካብቲ ዘልግስ ዘለዎ ባህሪ ማለት እዩ ክዕቀብ ዘለዎ ባህሪ ዘይኮነስ ከልግስ ዘለዎ ቅምታ መሓዝ ድዩ ምኹራይ ድዩ እዚ እውን ብዓሙ ከልግስ ከም ዘለዎ ማለት ትዕግስቲ ዘይምህላው እዚ እውን ከልግስ ከም ዘለዎ ማለት እዩ። ወላ ሓንቲ እዚስ ሓጎስ ኣየምፃልካ ንምጀካ ርብሸካ ተዘይከይኑ ከምቲ ልክዕ ዝበለቶ ሓጎስ ዘምፃልካ ብየማንካ ግበሮ ዝኾነ ፅዑ ጥዑ ይመስለካ ፅዑ ዘይኮነ ግን ብፀጋምካ ግበሮ ገሓፎ። ካልእ እውን ምረት ኣብ ኤፌሶን እንታይ ይብለናስ? ኣብ ኤፌሶን እውን ኣብታ ደሰይ ምዕራፍ 4 ካብ 31 ክሳብ 32 ዘሎ እንተርኢና ኣብዚ እውን ምስ ምረድ ዝኸይድ ኣለና ማለት እዩ። ካልእ ከዓ ሕማቅ ባህሪ ሕማቅ ባህሪ እዚኣ እውን ኣብ ኤፌሶን ናብ ደሰይ ምዕራፍ 4
እንታይ ድብላል ምዕራፍ ኣርባዕተ ፍቕዲ 22 ወላ 23 ተርኢናዮ ነቲ ቀደም እተመላስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም በቲ ናይ ኣእምሮኩም መንፈስ ክትሕደሱ ይብል ሃዋርያ ጳውሎስ ክጽሕፈሎም ከሎ ኤፌሶን። ነቲ ናይ ቀደም እትመላለስሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም በቲ ናይ ኣእምሮኩም መንፈስ ከዓ ክትሕደሱ ይብል ማለት እዩ። በዚ እቲ ዘየድሊ ዝኾነ ኣረጊት ባህሪ ኩነታት እዚ ሓንሳብ ምናልባሽ ብቐሊሉ ከይከይድ ይኽእል እዩ ማለት እዩ። ክሕግዙካ ዝኽእሉ ወይም ክሕግዘና ዝኽእል ብዙሕ ነገራት ኣሎ። ብናዓን ቅሩብ ስለ ክጠቀስ ክፍትነ ጥንሕለ ብፍላይ ንሕና ኩሉ ግዜ ሰዓርቲ ስለ ዝኮና ብስዕር ኣምላኽ ስለ ዘለና ቴራፒ ይብልዎ በዚ ዓዲ ልዕሊ ዝኮነ ኣምላኽ ስለ ዘለና ንስሰዓርቲ ኢና። ስለዚ ኩሉ ግዜ በዚ ኣእምሮ እንተኮይና እውን ነቲ ኣረጊት ክምንቆስ ዘይኽእል ባህርታት ክንምንቅሶ ንኽእል ኢና። እግዚኣብሔር ተመስገነ ይኹን። ካልእ እውን ሓንሳብ እንታይ ኣሎ? እቲ ሕሉፍ ሂወትካ ድሕሪ ትምለስ ማለት እዩ። ምክንያቱ ኣብ ሕሉፍ ሂወትና ክንነብር ይደልየና ጥላ ኢና ክኸፈካ ማለት እዩ። ከምዚ እንዲኻ ነርካ ስራ ከምዚ እንዲኻ ነርካ ተሳለ ቀደም ከምዚ ሰራቂ ሓሳዊ ከምዚ እንዲኻ ትገብር ነርካ ከምዚ እንዲኻ ዝገበርካ ገለሉ ድሕሪት ይመልሰኒ ማለት እዩ። ልክዕ ካብኡ ክትምሃር ኣለካ። ግን ደም ጎይታና መድሓና የሱስ ክርስቶስ ደየንፅሆ ደም የለን ደየንፅሆ ሓጢኣት የለን ልብና ተመሊስና ንዓ ኣሚንና ኣብኡን ከይዳ ኣለና ኮይና ግን ተሓፅብ ኣምላኽ ኣለና። ልክዕ እዩ ናይቲ ዝሓለፈ ባህሪ ዝገበርካ ውሳኔታት ሳዕበን ክህልዎ ክእል ኣብ ሂወትካ ሕጂ በቲ መንፈሳዊ ዓይነት ክንሪኦ ከለና እዩ። ምክንያቱ ተኣምር ዝገብር ኣምላኽ ስለ ዘለና ዝልውጥ ኣምላኽ ስለ ዘለና ነቲ ዝሞተ ደተስእ ኣምላኽ ስለ ዘለና በዚ መንፈስ እዚ እንድሕር ከድና ግን ኣብቲ ዝሓለፈ ሂወትና ኣብኡ ክንቅ ጥራሕ ተመኖ ተመርኩስና ወይ እውን ብኡ ንሓሰብና ክንከይድ ከም ዘይብልና ከምቲ ኣብ ፊልጲ ምዕራፍ 3 ካብ 13 ክሳብ 14 ንሪኦ ማለት እዩ። እንታይ ይብለና? ብስም ኣብን ወልድ መንፈስ ቅዱስን ሓደ ኣምላኽ ከምብበ ኣሕዋተ ኣነ ብርእሰይ ከም ዝረከብኮ ኣይመስለንን እዩ ዘሎ ሓደ ነገር ዳ ኣለውኒ ኣብ ድሕረይ ዘሎ እናረሳዕኩ ነቲ ኣብ ቅድመይ ዘሎ እናተመጣጠርኩ ናብቲ ሕንፁፅ ዕላማ ኣቢለ ናብቲ ዓብዪ ዓወት ናይ ላዕሊ ዓወት ኣምላኽ ብክርስቶስ የሱስ እጎይ ኣለኹ ይብለና ማለት እዩ። ናብቲ ቅድሚት እናተመጣጠርኩ ናብቲ ሕንፁፅ ዓላማ ኣቢለ ናብቲ ዓስቢ ዓወት ናይ ላዕሊ ፅዋዕ ኣምላኽ ብክርስቶስ የሱስ እጎይ ኣለኹ ይብለና ማለት እዩ። እዚ ኩሉ ግዜ ናብ ዓላማ እንድሕር ኣለካ ኮይኑ ንቅድሚት ጥራሕ ተጥንበት እንድሕር ኮይንካ ነቲ ድሕሪት ዘሎ ብዙሕ ከይጎተካ ይኽእል እዩ ማለት እዩ። እዚ እቲ ሕሉፍ ሂወትና ዝሓለፈ ሂወትና ዝኾነ ዘለዎ ሸኸም ብዙሕ ርስሓት ክጓሓፍ ከም ዘለዎ እንተዘይኮይኑ ግን ልክዕ ከምዚ ናትና ክሎዘድ ወይቲ ነቐምፀሉ ኣቑሑ ድዩ ክዳክዳውንቲ ጋራጅና ድዩ ከምኡ መሊዩ ዓቕልካ የፅበበልካ ማለት እዩ። ናበይ ከመይ ጌርካ ከም ተቐምጦ እውን ይጠፍኣካ ማለት እዩ። እንድሕሪ ደልግስ ኮይኑ ናብኡ ደይትምልከት ደይትምለስ ኮይንካ ግን ቅድሚ ጥራሕ ትርኢ እንተ ኮይንካ ግን ኣብ ኩሉ ግዜ ፅሩይ ዝኾነ ሂወት ይልወካ ማለት እዩ። ብሩህ ዝኾነ ሂወት ይልወካ ማለት እዩ። ከምኡ ነዚ ዝመሳሰል ኣብ ኢሳያስ ኣለና። ኣብ ኢሳያስ ምዕራፍ 43 ካብ 18 ክሳብ 19 ማለት እዩ። እቲ ካልእ ከዓኒ ከምቲ ኣብ ማቴዎስ ምዕራፍ 13 ፍቅዲ 22 ዘሎ ንሪዮ እንታይ ኣሎ? እዚ ጓሂ ናይዛ ዓለም እዚኣ ሂወት ኣብዚ ዓለም ዝኸውን ዘሎ ኩነታት ማለት እዩ። እንታይ ይብለና? ኣብ ማቴዎስ ምዕራፍ 13 ፍቅዲ 22 እቲ ምስላ ናይ ዘርኢ ማለት እዩ። እቲ ኣብ ውሾክ እተዘርአ ከዓ ነዚ ቃል ዝሰምዕዎ ጓሂዛ ዓለም እዚኣ ንዕሻው ሃብትን ግን ነቲ ቃል ይሓንቅዎ ይበና ከይፈረይዎን ይተርፍ ይበና ማለት እዩ። ብዛዕባ እቲ ዝተዘርአ ማለት ኣብ ከውሒ ዝተዘርአ ኣብቲ ልሙዕ ዝኮነ ወይ ፅቡቅ መሬት ዝተዘርአ
እሞ መሬት ተዘርአ ክበቁል እንከሎ ክፈሪ እንከሎ ንርኢ እቲ ኣብ ከውሒ ተዘርአ እውን ሱር ክሰዲ ስለ ዘይከለ ሽዕሽዑ ክጠፍእ እንከሎ ንርኢ ማለት እዩ። እቲ ኣብ ሸኽ ዝተዘርአ ከዓኒ ንሪኦ ማለት እዩ። ምክንያቱ ነዊሕ ክኸይድ ኣይክእልን እዩ። እዚ ጓሃዚ ዓለም እዚኣ እቲ ምዕሻኽ ሃብትን ይሓንቀሞ ክፈሪ ኣይክእልን እዩ ይብለና ማለት እዩ። እጂ እንታይ ኩሉ ግዜ እዚ ጓሃይ ናይዚ ዓለም ዝናብራ ናይዚ ዓለም እዚኣ ቀሊል ኣይኮነን። ወላ እዛ ዝሓለፈት ዓመት ተርእናያ ሲ ኣዝያ ከባድ ዓመት እያ ነይራ ማለት እዩ ብዝተፈላለዩ ምክንያት። ሕጂ ናብኡ እንድሕር ተዋሒጥና ወይ እውን ናብቲ ናይ ዓለማዊ ነገር ጥራሕ እንድሕር ነትኩር ኮይና ሃብትና ድዩ ኩሉ ንውንኖ ማለት እዩ ንሕና ከም ዝወነናዮ ናትና ኮይኑ ኩሉ ግዜ እንድሕር ዝስማዓና ኮይኑ ንኣምላኽ ንርስዖ ሞ እቲ ኣድህቦ ናትና ናብ ካሊእ ይኸውን ሞ ብኡ ተሓኒቕና ንጠፍእ ማለት እዩ። ኣምላኽ ግን ከምዚ ክኸውን ኣይኮነን ዘልየና ማለት ስለዚ እዚ እውን ከልግስ ክጓሓፍ ከም ዘለዎ ማለት እዩ። ብዙሕ ነገራት ወይ ተመክሮታት እዩ ኩሉ ግዜ እንታይ ክሓንቀካ ይጅምር ነቲ ቅድሚት ክትርኢ እውን ኣይትኽእልን ኢኻ ማለት እዩ። ክልክልካ ይሽፍነካ ማለት እዩ። ስለዚ እቲ ሕሉፍ ተመክሮታትና ድዩ ድሌትና ድዩ ትምኒድና ድዩ ንድሕሪት ክወስደና ይኽእል እዩ። ስለዚ እንታይ እዩ ኩሉ ግዜ ናብኡ ኮነ ትኩር ከም ዘይብልና እንታይ ኢላና ከምቲ ልክ ሓዋርያ ጳውሎስ ዝበሎ ናብቲ ቅድሚት እንድሕሪ ንጥምት ኮይና ንመጣጠር ኮይና ናብቲ ሕንፁፅ ዓላማ ናብቲ ዓስተ ዓወት ኩሉ ግዜ ተዓወት ኢና ማለት እዩ። ኩሉ ግዜ ንፁር ዝኾነ ሂወት ኣለና ማለት እዩ። ብዘየድሊ ነገራት ዝተመለ ሂወት ኣይኮነን ዘለና ማለት እዩ። ምክንያቱ እንታይ ደጋጊመ ዝብሎ ዘለኹ እዚ ናይ ክሎዘድ ወይ ኣርማድዮ ክሕድናቅመጠሉ እንታይ ድሕሪ ነገራት በዚሖም እቲ ሕሉፍ ሂወትና ድዩ ጓሂና ድዩ ናይ ዝዓለም ኩነታት ድዩ እቲ ባህሪ ዘጥረናዮ ድዩ ምረድ ድዩ ሓንሳብ እውን ንምንታይ ኣነ ከምዚ ኮይነ እዩ ካልኦት ከምዚ ይኮንን ኣለው እንታይ ኣምላኽ እንታይ ተረጊመ ደ ሓደ ሰብ ብሉ ኤርትራ ፍሊት ተረገመት ገይሮም ንወስድዎ ኣሎ ማለት እዩ። ካብ ካልእ ሰብ ንሕና ንሓጢ ኣይመስለንን ግን እንታይ እዩ ሓንሳብ ግን ብሳዕበን ናይቲ ናይቶም መራሕቲ ድ ብሳዕበን ናይቶም ሰባት ድውሰድ መርገም ይመፅ እዩ መከራታት ይመፅ ማለት ንሪኦ ኣለና ማለት እዩ። ንሕና ግን ክንገብሮ ዘለና ክንገብር ኣለና ማለት እዩ። ምክንያቱ ኩሉ ግዜ ውሳነ ክትውስን ከለካ ትሳዕበን ኣለዎ ፅቡቅ ውሳነ ትውስን እና ውሳነ ትውስን ማለት እዩ። ኩሉ ግዜ ፅቡቅ ውሳነ ንውስን ክንከውን ከም ዘለና በዚ እንታይ ክብል ደልየ ዘለኹ ደጋጊመ ዝብሎ ዘለኹ እቲ ዘየለና ነገር ክንድርብዮ ከም ዘለና ዝብል ኩሉ ግዜ እቲ ሓደ ክንፈልጥ ኣለና ነቲ ክልወጥ ዝኽእል ከልግዝ ዝኽእል ኢካ ክልውጦ ትኽእል ማለት እዩ። ንኣብነት እንተሪኢና ቅሞትና ክንልውጦ ይንኽእል ኢና ቅሞትካ ግላ ዕድሜኻ እውን ክትልውጦ ይትኽእልን ኢኻ ምናልባሽ እዚ ኮስሞቲክ ስታይና ገይሮም ሰርጀሪ ገይሮም ነቲ ቀርቦቶም ብደገ ካልኦት ክመስሉ ይኽእሉ እቲ ውሽጦም ግን ከምኡ ይኮነን ማለት እዩ። ነቲ ሓቂ ዕድሜና ማለት እዩ ምናልባሽ ነቲ ባዮሎጂካል ዕድመ ክትቅዒሮ ትኽእል ኢኻ ፅቡቅ እናባላዕካ ድዩ ኤክሰርሳይዝ እናገበርካ ድዩ ሓደ ሰባት ኣለው ደቂ ሰብዓ ደቂ ሰላሳ ድመስሉ ማለት እዩ ደቂ ሰላሳ ከዓ ደቂ ሰብዓ ድመስሉ ኣለዎ ማለት እዩ። እሱ ክትልውጦ ትኽእል ኢኻ ብክስተበቲ ኣባላልዓኻን ኣናባብራኻን ማለት እዩ። ግን እንታይ እቲታ ቁፅሪ ግን ክትቅይራ ኣይትኽእል ኢና ቁመትና እውን ክንቅይሮ ይንኽእል ኢና ማለት እዩ። ሕብርና እውን ክንቅይሮ ይንኽእል ኢና ማለት እዩ። ምናልባት ብደገ ገለ ክተምስሎ ትኽእል ኢኻ ክትሕሱ ወይ ክሸፋፈን ይኽእል ግን ሓቂ እዩ ክቅይር ኣይክእልን እዩ። ሕጂ እንታይ እዩ ኩሉ ግዜ እንታይ ኣብዝግ ዘለኹ ዝኾነ ነገር ክልወጥ ኮይኑ ክግርበ እንተኮይኑ ነቲ ክድርበ ዝኽእል ክልወጥ ዝኽእል ኢና ክንገብር ዘለና ማለት እዩ። ትዕግስትና ድዩ እቲ ክንተምሓዝ ድዩ ቅረብ ምባል ድዩ እቲ ምድረትና ድዩ ሕማቅ ባህሪ ድዩ ዘየድሊ ብፍላይ ከ ሓንሳብ ዘየድሊ ዝምደናታት ኣሎ ምስ ሰባት ማለት እዩ። ወላ እውን መቅረብካ ክኸውን ይኽእል ማለት እዩ ድዕሪ ካብ ኣምላኽ ንፈለየካ ኮይኑ ንሕሪ ዝጎተካ ኮይኑ እዚ ነገር እዚ ክድርበ ኣሎ ፋናታ ኣይክራብ ሓካሚ ዜሩ ዜሩ ማለት እዩ። ስለዚ ድርበይቲ ክንከውን ከም ዘለና ስቁልና ንእክብ ጥራሕ ክንከውን ከም ዘይብልና ኣብ መጨረሻ እንታይ ኩሉ ግዜ ዓቅልና ዓቅምና ዓቅሚና ዓቅሚና ዓቅልናትና የፅብበልና ሞ ይውሕጠና ወላ ሓንቲ ነገሩ ክትገብሮ ናይ ትኽእል ኢኻ ማለት እዩ። ስለዚ ከምዚ ከይንኸውን እግዚኣብሄር ይደግፈና ይሓግዘና ማለት እዩ።
ደጋጊመንተ ብዙሕ ህይወትና ብብዙሕ ነገራት እንተተሓኒቓ ኣንድ ሕዚ ከምቲ ዘየድሊ ትሚትን ዘይኮነ እንድሕሪ ክንቀሳቀስ እውን ኣይትኽእልን ኢኻ ማለት እዩ። እጋር ኣለካ፣ ዒንቲ ኣለካ፣ ኣፍ ኣለካ፣ ግን ኦልሞስት ከም ዝሞትካ ኢኻ ማለት እዩ። እዚ ካብዚ እግዚኣብሄር ይሰውረና። ነዚ ናይ ክሕገዛና ዝኽእላ ዝበልኩን ዝኾነ ሒደት ዝኾነ ነጥብታት ኣለዋ ብዛዕባን ክዛረብ እየ ማለት እዩ። ሓደ ከመይ ጌርና ዳኣና ንፅሆ ከመይ ጌርና ነፅዮ ማለት እዩ። ልክዕ እንታይ እዩ ሓደ ክትውስን ኣለካ ማለት እዩ። ፈቃደኛ ክትከውን ኣለካ ማለት እዩ። እንደገና ውን ውሳነ ክትከውን ኣለካ። ነዚ እንታይ ክገብር ዝኽእል ብፍላይ ንዓናት ዕድለኛታት ኢና፣ ቃል ኣምላኽ ኣለና ማለት እዩ። ቃል ኣምላኽ ስለ ዘለና ለፀና ንዓመና ዝመርሓና ኩሉ ግዜ ነቲ ቃል ንስተንትን፣ ነቲ ቃል ንንብብ፣ ነቲ ቃል ነፅንዕ ክንከውን ከም ዘለና ንኣብነት ኩሉ ግዜ ትደጋገም ሓንቲ ኣብነት ገለ ኣላ ሓደ ፈላሲ እንታይ ገብር ምስቲ ድምህሮ ዝነበረ ዲያቆን ወይ መንእሰይ እንታይ ብሎ ሓንቲ ሸንኬሎ ሂቦሞ እታ ሸንኬሎ ቀዳድያ ግን እታ ሸንኬሎ ረሳሕ እያ ነይራ። ሕዚ እንታይ ብሎ ኬትካ ማይ ኣንፅእ ብሎ እቲ ከይዲ ዘምፃሉ ሞታ ከዓኒ ቀረባ ኣይኮን ርሕቕ ኢሉ ከይድዩ ከምፅእ ማይ ከይ ኣብታ ሸንኬሎ ምሉእ ምሰበሎ ነዊሕ ከይበፅሐ እቲ ማይ ይውዳእ ይመፅእ ማለት እዩ። ኣበይ ሉ እቲ ማይ ብሎ ተወዲዩ ፈዚሱ ገለ ብሎ ኬትካ ምፅእ ብሎ ከይድ ምስ ከደን ከዓ ይመልኣሞ እንደገና ኣብኡ ከይበፅሕካ እቲ ማይ ይውዳእ ይመፅእ ተወዲዩ ብሎ እንታይ ኮይኑ ምክንያቱ ቀዳት ኮይኑ ስፈት ስለ ዘሎ ማይ ከምፃ ይካልኩ ኖ ኬትካ ምፅእ ገለ ብሎ ድሓር በዚሕዎ ሓደ ዘሸንኪሎ ቀዳድ እያ ኣይትሓስብ እኒኻ ኣብዚ ከይመፃኩ ይውዳእ ኣሎ ንምንታይ ካ ተፀረን ዘለካ ምስለኖ ፊብ ጥራሕ ብሎ ክዘ ስለ ዘሎ ይኸይድ ማለት ዳሕራ መጨረሻ ርእያ ታሸንኬሎ ኢሉ ርእይዋ ምስ ራእያስ መጀመርታ ረሳሕያ ነይራ ድሓር ግን ታሸንኬሎ ፀርያ ደቂ ሂወትና ከዓቲ ቃል ኣምላኽ ከም ኢልዎ ኣንብቦ እቲ ቃል ኣምላኽ ናልባሽ ከይርዳእካ ይኹን ኣንብቦ ኣሰንትኖ ደጋጊምካ ድሓር ከይተ ከንታይ ኩሉ ነቲ ዘሎ ርስሓት ከፅርዮ እዩ ናብዚ ትሕለል ትኽእል ናይ ርዳእንን ኣይከውን ግን ኣንብቦ ኣስተንትኖ ከምቲ ኣብ ኤፌሶን ምዕራፍ ሓሙሽተ ካብ 25 ክሳብ 27 ዘለና ማለት ሃርያ ጳውሎስ ከምቲ ክርስቶስ ማሕበሩ ዘፍቅራ እዚ በሰብኡትን ኣንስትን እዩ ምስሎም ግን ኣቶም ሰብኡት ንንስቲ ከምኡ ኣፍቅርዎን ክርስቶስ ብቓሉ ገይሩ ብምሕፃፍ ማይ ብሳፅረያ ምእንቲ ክቕድሳ ርስሓት ወይ ዕጣር ወይ ከዓ ገለ እዚ ዝመስል ዘይብላ ብዘይ መንቅብ ቅድስትን ክብርትን ማሕበር ገይሩ ንምእንቲ ከቑማ ኢሉ ይብለና ንማሕበሩ ክርስቶስ ብቓሉ ገይሩ ብምሕፃፍ ማይ ምሳፅረያ ምእንቲ ክቕድሳ ርስዓት እውን ዕጣር ወይ እውን ነዚ ገለ ይመስል ዘይብላ ብዘይ መንቅብ ቅድስትን ክብርትን ማሕበር ገይሩ ንእምንቲ ክቕቕማ ኢሉ እዩ ርእሱ በጀ ዝሃበ ይብለና ማለት እዩ። እግዚኣብሔር ተመስክነ እዩ። ኣምላኽታት ነጊፋትና ዝነበረት መስል ብክርስቶስ ገይሩ መሊስልና ማለት እዩ። እዚኣ መስል እዚአ ከዓ ኩሉ ግዜ ክንቀባላ ከም ዘለና ምክንያቱ በጀ ዝሓለፈና ኩሉ ግዜ ተዓወቲ ኢና ማለት እዩ። እዚ ግን ከመይ ገና ንፈልጦ ኩሉ ግዜ ቃሉ ብምስትንታን ብምንባብን ማለት እዩ። እዚ ብዓብት ቃሉ ኩሉ ግዜ ነስተንትን እናንብብ ንከውን ከም ዘለና ከምኡንቲ ኮይኑ ኩሉ ግዜ እቲ ርስሓት ስዘይርዳእና ኣብቲ መዓት ገፈጥ መፈጥ ኮይኑ ዘሎ ዝመስለና ክፀሪ ይበዕሉ ክኸይድ እዩ እናመኸኸ እናፀረ እናፀረየ ክኸይድ እዩ ማለት እዩ። መጀመርያ ማ ስከይርዳእካ ይኽእል ክኸውን ግን ቃል ኣምላኽ ይሰርሕ ልክዕ ከምዚ እንታይ ብሉ ናይ መፅሓፍ ቅዱስ ክኢላታ ነታ መፅሓፍ ቅዱስ ብምሉእ እንድሕሪ ብሓደ ግዜ ፅቡቅ ጌርካ እንድሕሪ ወዲእካያ ወላ ዘይኣመን ሰብሲ ናይ ግድን ኢሉ ወፅ እዩ። እዚ ስኩኢልካ ክስታይ ክትገብር ጠቕሲ ክጥዕመካ ነቲ ክስታይካ ክትገብር እሱ ካልእዩ ግን
ከም ምንባብ ሰብ እንደ ዘንበብ ማለት መፅሓፍ ቅዱስ ብሙላ ዘይልወጥ ሰብ የለን ገለ ይብሉ ማለት እዩ ሓቂ ምክንያቱ ቃል ኣምላኽ ዘይፅርዮ ዘይሓፅቦ የለን እዚ እዚኣ ሓንቲ ካሊእ ከዓ ኩሉ ግዜ ንፈልጦን ዘይንፈልጦን ሓጢኣት ስለ ንገብር ኩሉ ግዜ ናይ ንስሓ ሂወት ክህልወና ከም ዘለዎ ኣብ ቀዳማይ ዮሃንስ ፅቡቅ ገይሩ ሃዋርያ ዮሃንስ ገሊፅዎ ኣሎ ቀዳማይ ዮሃንስ ምዕራፍ ሓደ ካብ 9 ክሳብ 10 ዘሎ እንተርኢና ሓጢኣትና እንተተናዝዝና ንሓጢኣትና ይቅረ ክብለልና ይብለና ካብ ኩሉ ዓመፃና እውን ከንፃና እሙንን ፃድቕን ይብለና ሓጢኣት ኣይገበርናን እንተበልና ግን ሓሳቡ ንገብሩ ኣለና ቃል እውን ኣባና የልዑን ይብለና እዚ ኩሉ ግዜ ናይ ንስሓ ሂወት ክህልወና ከም ዘሎ ሓንሳብ ከይተረዳእና ከም ሰብ መጠን እንታይ ከትኸውን ምክንያቱ እቲ ኣብዚ ሬላቲቪቲ ዝብለዎ ክስታይ ኣሎ ናብራ ኣሎ ሂወትካስ ምስ ካልኦት ተወዳድሮ ማለት እዩ ኣነስ ተሓኒ ሓሳዊ ኮንኩን ኣነስ ፀላቂ ኮንኩን ኣነ ከምዚ ኮንኩን ኢልካ ሂወትካ ምስ ሰባት ስለተወዳድሮ ሓጢኣት ዘይገበርካ እዩ ድመስለከ ምክንያቱ ሬላቲቪቲ ዓይነት ናይ ምስ ሰባት ኣወዳዲርካ ናብራ ስለትነብር እንታይ ገይረ ሞ ክንስሕ ገለ ትብል ማለት እዩ ብፍላይ ንሕና ኣብ ቤተክርስትያንና ዓዛ ምስጢር ዓባይ ምስጢር እያ እዛ ኣቦታት ክሰርዕዋን ከሎ ዓባይ ምስጢር እያ ሕጂ እንታይ ምስ መስለካ መብዛሕቲ ቅረ ዝብል ዝምሕር ኣምላኽ እዩ ፍርግጠኛ እሱ ሰብ ኣይኮነን ግን እታ ምስጢር እቲያ ንምንታይ ማለት ንምንታይ ከም ዘድለየት ግን ኣይ ቲንክ መብዛሕትና ምስክር ኢና ማለት ብካልእ ንኣብነት ካልእ ቶም ባይ ወገን ማለት ቅድምሲ ብዙሕ ረኣየኒ ይነበረ ናብ ካህንኬት ካብ መንስሕ ድዩ ወይ ክሳይ ምግባር ኣምላኽ ዝምሕር ምስ ኣምላኽ ክሳይ ይኸውን እቕረበለሌለ ምስ ኣምላኽ ክፅሊ ማለት እዩ ድሓር ግን እታ ምስጢር ክርዳእኒ ምስ ጀመረ ክገብሮ ምስ ጀመርኩ እቲ ቆርፆ ዘይክእል ሓጢኣት ክቆርፆ ጀሚሩ ኢና ክቆረፀለ ጀሚሩ ማለት ስቶም ኣቦታት ክሰርዕዋን ከለዉሲ ምክንያት ኣለዎም እግዚኣብሄር ኣብ ልቦም ዘቐመጠሎም ምክንያት ኣለዎም ማለት እዩ እዚ ዓባይ ምስጢር እዚኣ ምስጢር እዚ ክንጥቀመላ ከም ዘለኒ ብፍላይ እታ ቤተክርስትያንና ዘላ ማለት እዩ ኣብካን ከድካ ድ እስካንካ ክስታይ ምኳን ብዘይገድስቲ ናቱ ሂወት ማለት እዩ ኮርስ ካባኻ ሰባት እዮም ንሶም ናብ ከምኡ ክንጥምት ከም ዘይብል ናብቲ ናቶም እግዚኣብሔር ዝሃቦም ማዕርግ ኣብኡ ክንጥምት ከም ዘለና ማለት እዩ ካልኦት እውን ካልኦት ከዓ ፀጋ ዝሃቦም እውን ኣለዉ ኣቦታት ማለት እዩ ኩሉ ነገር ክምዕድና ካኣሊና ንክብሉ ስለዚዛ ምስጢር እዚ ክንጥቀመላ ከም ዘለና ሸለል ክንብሎ ከም ዘይብልና ምክንያቱ እንታይ ኩሉ ግዜ ንድሕሪ ምስ ሰባት ስለተወዳድር እንታ ሽም እዩ ድመስለካ እዚ ኣነ እዚኣ ስድሊ ኮነትን ድሓን እየ ድሓን ኣለኹ ገለ ትብል ማለት እዩ ግን ኣብ ዓመት ዝተወሰነ ግዜ ብዙሕ ግዜ ክንገብሮ ከም ዘለና ንዓይት ብዙሕ ኣጊዝኒ ብፍላይ ክመጀመርታ ፈፂሙ ረአየኒ ገለ ይነበረን ኣምላኽ ድምሕር ምስ ኣምላኽ ድዘራረብ እቅረ ዝብለለ ይስ እዩ ልክዕ ወላ እውን ካህን እስ ይኮነን ሓጢኣትካ ይቅረ ዝብለልካ ኣምላኽ ይቅረ ዝብል ማለት እዩ ግንታ ምስጢር ክንጥቀመላ ከም ዘለና ደጋጊና ሕደራ ይብለኩም ብፍላይ ኣብዚ እዋን እንታይ እዩ እዚ ዓለምና ትርጉም ናይ ሓጢኣት ለውጣቱ ስለ ዘላ ከምዚ ቀደም ጌጋ ሓቂ ዓይነት ምርጫ ነር ሕጂ ግን ኢንዲፔንደንስ ትብል ሳልሰይቲ መፅያ ኣላ ማለት እዩ ከም ኩነታቱ ማለት እዩ ሽዑ እንታይ ትገብር ነቲ ሓጢኣት እንድሕር ሓንሳብ ክጥዕመካ ምእንቲ ቁኑዕ ትብሎ እንድሕር ዘይጥዕመካ ኮይኑ ከዓ ጌጋ ትብሎ ማለት እዩ ከከም ኩነታቱ ትኸይድ ማለት እዩ ኣበያ ዘንቢሉ ከም ዘሎ ማለት እዩ ንኣብነት ኣብዚ ናይ ኣሜሪካ ብቀዳማይ እንድሕር ርኢኹሞ ኣብዚ ዝነበረ ረብ ሓደ ቶም ሰነተርሲ እታ ነገር ገለ ምስ ረኣይዋ ንኣበይ ተዘንብል ከም ዘላ ሓሳቦም ክልውጥ እንከሎ ትርኢ ራይዳ ወይ ሓሳቦም ገለ ለዊጦምና ካብ ገለ ዝምብል ምስ ረኣየቶ ምክንያቱ እታ ከይተዋፅኦም ስለትኽእል ክሳይ ትኾነ ሕጂ ከምኡ ክንከውን ከም ዘይብልና ንድሕሪ ኣቋም ኣለካ ኮይኑ ኣብቲ ክሳይ ካ ክትቀውን ከም ዘለካ ብፍላይ ንሕና ክርስትያን ማለት ተሓቂ ሓቲ ጌጋ ጌጋ ክንብል ኣለና እምበር ከምቲ ዓለም ትብሎ ኢንዲፔንደንስ ዓይነት ንከይድ ከም ዘይብልና ምክንያቱ ሓጢኣት መርዚ እመኞ ከምዚ መርዛም ተመን ከምኡ እዩ
መጨረሻ ሱቕ ኢሉ መጀመርታ ብፍላይ እዞም ገበል ዓበይቲ ኣትማን ተርእናዮም ድሕር ፀጊሞም ኣለው ይትን ክፉኻን እዮም ተሓር ግን ምስ ጠመዩ ግን መጀመርታ ክበልዑካ ንምኽብላን ምስ ኣረጋገፁ እዮም ዝውዕጡካ ማለት ሓጢኣቶም ከምኡ እዩ ትላማምደካ ትላማመዶ ትላማመዶ ሰይጣን ሰብ ኢሉ ዝሓድገካ ትላማመዶ ትላማመዶ ኣብኡም ሰኣትካ ሽዑ መውፅኢ ትስእን ማለት እዩ እዚ ኩሉ ግዜ ዝንሳሕ ሂወት ክህልወና ከም ዘለዎ ንኣብነት ሓንቲ ላ ደሴታ ብብራዚል ሰብ ክነብረላ ኣይክእልን እዩ ብሰንኪ ተመን ሰብ ክነብር ኣብኡ ይክእልን እዩ ማለት እዩ ብዙሓት መርዛማት ተመን ስለ ዘለዋ ኣባት ከልካ ሓንቲ ክትገብር ኣይትክእልና ሕዚ ሰብ ክነብረላ ዘይክእል ኣይላንድ ገለብላ ብሰንኪ ኣትማን ማለት እዩ ዓለምና ውን ከምኡ ናብኡ ወጣያ ትኸይድ ዘላ ማለት እዩ እንታይ እዩ እቲ ሓጢኣት እናበዝሒ ክኸይድ እንከሎ ወረ ወዲ ወረ ዓመፅ ወዲ ዓመፅ ንዓይጥ ዓመፅ ንጥራሕ ካልእ ንክትነብረሉ ዘሸግረካ ኩነታት እናኾነ ይኽእል ኣሎ ንኣብነት ኣብካዮ ከለኹ ብሓደ 7 ዓመት ገለ ኣብካዮ ዝበሃል ኣብኡ ነይረ ዳሓር ንቺካጎ ክመፅ ምስ ወሰንኩ ገዛ ተኻርየ ዝቕመጥ ነበር ገዛይ ገዛ ኹን ሽዑ እቲ ናተይ ኮንትራክት ስለ ዝተወደአ ንሰለስተ ወርሒ ጥራሕ እቲ ክፀንሕ ነይርኒ ማለት እዩ ሕጂ ንሰለስተ ወርሒ ኢለ ክካረይ ሓስብ ነይረ ግን ሓደ ዝፈልጦ ብሩክ ኤርትራዊ ሓውና ማለት እዩ እና ፀገም የለን ምሳይ ደይትኸውን ምሳይ ፅናሕ ገለ ብለኒ ማለት እዩ ገዛ ኣለዎ ኣብኡ ተላለኽዎ ማለት እዩ ኣብ ደሓን ከባቢ ዝቕመጥ ሽዑ ምስኡ ደሓን ሞ ካብ ካልእ ዝኸፍሎ ንዓኻ ክፍለካ ኢሉ ኣነ ከምኡ ዝበሃል የለን ፍቅድካ ጥራሕ ምሳይ ኮን ይብለኒ ምስኡ ምስኡ ይኣስምለ ይመፅእ ማለት እዩ ሰለስተ ወርሒ ዳሓር እሱቅ ንጎይ ዝኸይድ ስራሕ ኣነ ግን ኣርፊደ ዝኸይድ ሕጂ እቲ ምስ ከደ ኩሉ እቲ መሳኩቱ ከፊትዎ እቲ ማዕፀውን ከይዓፀዎ ከይዱ ማለት እዩ ካብኡ ዳሓር ኣነ ክከይድ ከለኹ መስኮት ተኸፊቱ ማዕፆ ከዓኒ ተኸፊቱ ተገፍቲኑ ጥራሕ ገለ ርእዮ ንባ እንታይ ዳ ኢለ ነቲ መሳኩቱ ኩሉ ዓፃፀዮ ነቲ ማዕፀውን ዓፀዮ ክኸይድ ማለት እዩ መፍትሒ እጂ ንዓይ ሂብኒ ምናልባሽ ኣምስ ስለዝመፅእ መፍትሒ ንዓይ ሂብኒ ማለት እዩ ሓንቲ መፍትሒ ነራት ካልእ ኣብቲ ውሽጢ ገይሮ ድሓር ድውለለይ እቲ ገዛ ዳ ንምንታይ ዓፂፍያ ነቲ መስኮት ገለ ኣለኒዋ ገዛ ዳ እሞ ከመይ ገይረ ተኸፊቱ ክሓድጎ ነዋነይ ዓፀወን እየ ገለ ኢሉኒ ነና ዓፀወን እየ በቃ ገራብቶም ንፈልጡ እዮም ርአዮም ወላቅቶም ከምዝገብሩ እዩ ምስዋዕ መፅኦም ስያ መንግስቲ ሰማይ ከም ትነብሩ ዘለኹም ገሪምኒ ነብፂ ክስታይ ሕጂ እንታይ ክብለለ ስለዝተኣማመኑ እንድሕሪ ከምኡ ትተኣማመን ገለ ከንካ ኢማጂን ትክስታይ ከመይ ምኮነ ነርካ ዓለምና ወላ ትነብረሉ ኩነታት ማለት እዩ ግን ሓጢኣት እናተሰነ ስለዝኸደ ክተኣማመኑ ሎ ይትኽእልን ስለዚ ኣብ ገዛካ ናይ ግድን ኤዲተ ክትገብር ኣለካ እዚ ናይ ፀጥታ ገለ ትገብር ማለት እዩ ካሜራ ክትገብረሉ ኣለካ ምክንያቱ መን መፅኡ ዝሰርቕ ወይ መፅኡ ክስታይ ይገብር ማለት እዩ ሰብ ከምኡ ንበፅሕ ኣለና ማለት እዩ ብሰንኪ ሓጢያት ዓለምና ናብ ወፃያ ትክድ ዘላ ስለዚ በቲ ብሕጊ በቲ ዓለም ትገብሮ ሕጊ ሕልክ ዓድላይ ግን ብኡ ጥራሕ ተቆሪንካ ክትከይድ ቀሊል ከይከውን ይኽእል እዩ እዚ ሎ ተካልይቲ እታ ሳልሰይቲ ቅሬታ ኣብ ኩሉ ግዜ ዘመዝግን ሂወት ክህልወና ከም ዘሎ ከምቲ ትገርመንን ዓይነታይ ሓዋርያ ጳውሎስ ማለት እዛ መፅሓፍ ፊልጲ ክንሪአን ከለና ኣብታ ዝኸፈ ሂወቱ እንከሎ ንዝፅሒፋ ግን ኣብኡ ከዓ ይቲ ዝተሓጎሱ ብጎይታ ተሓጎሱ ዝሓጎሱ ዝብል ማለት እዩ እንታይ ይብለና ኣብ ፊልጲ ምዕራፍ 4 ካብ 6 ክሳብ 7 ድሌትኩም ዘበለ ብፀሎትን ልማኖን ምስ ናይ ምስጋና ናብ ኣምላኽ ክፈለጥ እምበር ብገለኩ ኣይትጨነቁ ይብለና እዚ ኩሉ ግዜ መመስግን ሰባት ክንከውን ከም ዘለኒ እዚ ኩሉ ግዜ ተመስግን ኮንካ በረከት እዩ ዝመፀካ ማለት እዩ ድሕር ተግረምሮም ኮንካ ውን ናይቲ ምግሩናውን ሳዕብና ኣሎ ማለት እዩ እዚ ኩሉ ግዜ ተመስግን ድሕሪ ኮንካ ትፀላኢካውን ቦታ የብሉ እዚ ብዝተፈቲኑ በዚ ተፈቲኑ በዚ ፈቲኑ ንሕሪ ከም ዝገብር ኮይኑ ኢድ እዩ ዝህብ ማለት እዩ እዚ ኩሉ ግዜ ኣመስገንቲ ክንከውን ከም ዘለና ማለት እዩ ድሕሪ ንመስግን ኮይና እቲ ካልእ ዘየድሊ ባህርታት ጋሕፈጥ ማሕፈጥ ዘሎ ብሂወትና ክርሕቅ ክፀሪ ይኽእል ማለት እዩ እታ ግዜ ትኸይድ ኣላ እታ ካልእ እታ ራብዒቲ ከዓኒ ነቲ እንታይ እዩ ነቲ ዝደርበናያ ነገር ክንምለሶ ከምዘይብልና ናምን ዝጓሓፍካያ ነገር ወይ ካልእ
ሓንሳብ ናይ ቃል ዓለም ትጉሕፎ ማለት እዩ። ስ ኣብቲ ጋራጅ ወይ በቲ ኣብቲ ካንሸሎካ ትገብሮ ማለት እዩ። ምእንቲ ድሓር ክትመልሶ ወይ ክሳ ክትገብሮ ማለት እዩ። ኦረዲ ኣብቲ እንዳጓሓፍ ተገርከያ ትሄድከያ ግን ከይዲ እዩ። ግን ሓንሳብ እቲ ጥራሕ ርሕቕ ተብሎ ካባኻ ክውን ተብሎ ማለት እዩ። ግን ንሕሪ ብቐሊል ናብኡ ክትምለስ ትኽእል ኢኻ። እዚ ኩሉ ግዜ ተዘርበየ ነገር እንተኮይኑ ክንምለሶ ከምዚ ይብልና፣ ተጓሒፉ ክጓሓፍ ኣሎ ናብኡ ክንምለስ ከምዚ ይብልና። ናብቲ ስቑል መስቀል ኣብቲ ተሰቂሉ ክርስቶስ ኣብቲ መስቀል ተሰቂሉ ዘሎ ነቲ ስቑል ክርስቶስ ንዑ ክንርኢ ከም ዘለና ኣብ ዕብራውያን እንታይ ይብለና? ኣብ ምዕራፍ 12 ብፍላይ ብሙሉ ምዕራፍ ተርእና ብፍላይ ካብ ሓደ ክሳብ ሰለስተ እንታይ ዝብል ኣለና? ምእንቲዝስ ንሕና ድማ ብክንዲ ዝኣክል ደበና ምስክር ተኸቢብና ከሎና ንኩሉ ዝከብደና ነቲ ዝጠብቀና ሓጢኣት ነርሕቆ፣ በቲ ኣብ ቅድሜና ተሓንፂፁ ዘሎ መቀራርሚ ከዓ ብትዕግስቲ ንጎይ ናብቲ ሕፍረት ንዒቁ። ስለቲ ኣብ ቅድሚ ዘሎ ሓጎስ ኢሉ መስቀል እተዓገሰ ኣብ የማን ኣምላኽ ተቐመጠ። ጀማሪ እምነትና ደምዳሚን ኢየሱስ ክርስቶስ ንጠመት ይበን። ስለቲ ኣብ ቅድሚ ዘሎ ሓጎስ ኢሉ መስቀል እተዓገርተ ይብለና። ኣብየን ኣምላኽ ተቐመጠ ጀማሪ እምነትናን ደምዳምን ኢየሱስ ክርስቶስ ንጠምት ይብለና። ምእንቲ ከይትደኽሙ ነፍስኻትኩም ከይሕለን ነቲ ካብ ሓጢኣት ኣብ ርእሱ ክንዲ ዝኣክል ምፅራ ዝተዓገሰ ዘክርዎ ይብለና። ማለት ኩሉ ግዜ እዚ ንድሕር ኣብ ኣእምሮና ንገብር ኮይና ክሳብ ክንደናይ ዋጋ ዝተኸፍለልና ክሳብ ክንደናይ ክቡራት ምኳንና ኩሉ ግዜ ኣብ ኣእምሮና እንድሕሪ እዚ ንገብር ኮይና መንነት ዘለና እንድሕሪ ንፈልጥ ኮይና ድሕሪት ክንምለስ ኣይንኽእል ኢና። ምክንያቱ ቅድሚት ትጥምቶ ነገራት ኣለካ ማለት እዩ። ዕድል የብልካ ንድሕሪት ክትምለስ። ስለዚ ነቲ ዝተዘርበየ ነገራት ዝሓለፍናዮ ነገራት ንጣዓሰሉ ክኸውን ከም ዘይብሉ ክልካ ከምቲ እስራኤላውያን ካብ ግብፂ ክወፁ ከለዉ ነቲ ኣብ ግብፂ ዝነበረ መግቢ ንዕኡ ይምነይዎ ነይሮም ማለት እዩ። እዚ ኩሉ ብማናን ብደበናን ኣምላኽ እናመርሖምን እናመገቦም ከሎ ዘይፃዓርሉ ዝሓሸ ምግቢ ክረኽቡ ከሎስ ነቲ ቀደም ሽጉርቲ ድ ካልእ ዝበልዑ ዘሎ ንዕኡ ይምነዩ ነይሮም፣ ድሕሪ ይምለሱ ነይሮም ማለት እዩ። ኣብ ሓጢኣት ክወርቁ ከሎ ልክ ግዜ ክንደክም ከለናካ ድሕሪ ኢካ ትምለስ ናብቲ ናይ ቀደም ባህሪካ ሕሉፍ ሂወት ከናብኡ ትኸይድ ማለት እዩ። በዚ ጎሆዘ ናይዚ ዓለም እውን ክዕብለካ ይጅምር ማለት ንምንታይ ከምዝኮይነ እቲ ምረትን ማለት እዩ። ሓንሳብ እውን ናብቲ ሕማቕ ባህሪ ትምለስ ማለት እዩ። ካልእ ምስ ኣፅረናዮ ንማለት ነቲ ነገር ምሰልገስካዮ ናቲ ዝኾነ ባህርያ ድዩ ዝብለን ዘለመና ርስሓ ድዩ ብቐጥታ ስጉምቲ ክንወስድ ከም ዘለና ማለት እዩ። እንታይ ልክዕ ምዛዕ ክምላ ፀናሕኩም ምስ ኣትታሕዘ ብቐጥታ ስጉምቲ ትወስድ እንድሕሪ ስጉምቲ ወሲድካ እንድሕሪ ኦረዲ ደስ ዘርቢኻዮ ገለ ጌርከ ክትምለሶ ይትኽእል ኢኻ ማለት እዩ። ወይ እውን ሕማቅ ዝምድና ክኸውን ገለ ይኽእል ማለት እዩ። ምዞም ሰባት እዚኦም እዚ ክሳ ኣይ ክቀርብን እየ እንድሕሪ ክሳ ኮይና ምርሓቅ ምርሓቅ እያ ምቁራፅ ምቁራፅ እያ ማለት እዩ። ናብኡ ክትምለስ ከም ዘይብልካ ማለት እዩ። ትወሰንካዮ ስጉምቲ ከጣዕሰካ ከምዘይብሉ ብቐጥታ ስጉምቲ ክትወስድ ከም ዘለካ ማለት እዩ። ኣብቲ መጀመርያ እንታይ ኢለ ነይረ እንድሕሪ ከነፅሎ ኮይና ማለት እዩ። ነቲ ዘየድሊ ነገር ሓደ ነቲ ክልወ ዝኽእል ክኸውን ከም ዘሎ ማለት እዩ። ተግባራውያን ክንከውን ከም ዘለና ፕራክቲካል ሰባት ማለት እዩ። ትኸውን ዝኽእል ኢኻ ትገብር እምበር ትኸውን ዘይክእል ኣይትገብርን ኢኻ ማለት እዩ። ካልእቲ ድሌት ክልወና ከም ዘለዎ ማለት እዩ። እንደገና ስጉምቲ ወሰድቲ ክንከውን ከም ዘለና ኢለ ነይረ ማለት እዩ። እዚኣ እታ ናይ መጨረሻ እንታይ ብዓብዩ እቲ ፆሙን ፀሎትን ማለት እዩ። ፀሙን ፀሎትን ልክ እንድሕሪ ትፅሊ ኮይንካ እንታይ ኣብየናይ ከተቐምጦ ኹም ዘለካ ሂወት ትፈልጥ ማለት እዩ። ምክንያቱ ትዘራረብ ኣለካ ምስ ሰማይን ምድርን ዝፈጠረ ኣምላኽ ማለት እዩ። ኩሉ ግዜ ተስተንቲ ንድሕሪ ኮይንካ ምስ ኣምላኽ ትዘራረብቲ ኮይንካ ንኣብነት ሓንቲ ላ ኣብዚ ቤተክርስትያና ፀሎት እዚ ናይ ክርስቶስ ፀሎት ዝብልዋ ማለት እዩ። ብእንግሊሽ እንታይ ዝብስ ሎርድ ጂሰስ ክራይስት ሳን ኦፍ ጋድ ሃብ መርሲ ኦን ሚ ሲነር ገለ ትብል ሕጂ ከመይ ከም ንመጠት ክሪኣ ክትነረ እታ ሲነር ትብል ኣብዚ ድሓር ክፍለ ዘበን ተወሲኻ ተላ ገሌም ትብሉ ማለት ግን ኣሜዚን ፀሎት ሎርድ ጂሰስ ክራይስት ሳን ኦፍ ጋድ ሃብ መርሲ ኦን ሚ
አይ ብትግርኛ እንድሕሪ ክንትርጉማ ከና ወይ ብግእዝ ወይ ብኣምሓርኛ ኣጠቃሊላ ኣቢሎሞ ኣለው እታ እግዚኦ መሓርኒ ክርስቶስ ትብል እያ መስለኒ እንተዘይተጋግየ እግዚኦ መሓርኒ ክርስቶስ ትብል ሕጂ መብዛሕትኡ ግዜ ኣብቲ ቅዳሴ ናትና እንድሕር ርኢና ብዙሕ ይትርዳእካ ናይ ክሳ ይመስለካ ፀወልካ ጥራሕ እግዚኦ መሓርኒ መንግስቶካ 41 ግዜ እግዚኦ መሓርኒ ገሳ ይንብል ማለት ጅስት ቀልጢፍካ ጥራሕ ትብላ ገለ ግን ዓባይ ምስጢር ኣለዋ Lord Jesus Christ, Son of God, have mercy on me. I am a sinner. Sakuneni molokot mokano. Goita, Yesus shimu, Kurusos kubu, wadda amla, maharani, anahat atinye. Ta English kama yakin tirguma kan lagin, ayti abana gin tqlila biloma, yitagagi zaak ziyo maharani tibili amalat. Zistayu, bifunla yizom, zom, hanti abzina yi, ናሽናል ቴሌቪዥን ይርእኒ የለ ሲ ኣብ ግሪክ ማለት እዩ ፈለስቲ ከምዚ ኣብ ደሴ ድገለፅ ቅሞት ፈለስቲ እዮም ሕጂ መጀመርታ ዕፀውትያ ናይ ረሰብ ኣይበፅሕን ነሩ ድሓር ግን ሜቢ ገንዘብ ትውልዮም ወይ ክልታይ ክገብሩ ሰባት ንክበፅሑ የፍቅዱ ነይሮም ማለት ናብ ከም ትሩሽ ዝገለ ከይሮም ሰባት ክኸዱ ማለት ሕጂ ቶም ፈለስቲ ምስ ሰብ ክልታይ ክገብሩ ስለዘይደልዩ ነዚኦም ደግሞ ዋላ እንተሓትትዎምን ኣይዛረም ወን እግዚኦ መሓረኒ ክርስቶስ እግዚኦ መሓረኒ ክርስቶስ እግዚኦ መሓረኒ ክርስቶስ kind of kamzi abomrom meditate blo malat zam bkhalif le zewoto zam kalwat malat zam far east meditate blo malat ji nahna gin meditate kin gbrol lin khil qal amla khallana malat aftina yegwan atom de ikonas qal amla khallana malat wey mawtsori hit kali kha wey gele gele kali kull gize amuraha makina nafat kali gele nagam kull gize jan mahri testan kin kat abay tologa gize maharam kristos gize maharam kristos ጎይታና መድሓና የሱስ ክርስቶስ ወዲ ኣምላኽ መሓረኒ ኣነ ድኹም እየ ጎይታ መሓረኒ ኣነ ድኹም እየ እግዚኦ መሓረኒ ክርስቶስ እግዚኦ መሓረኒ ኩሉ ግዜ ከምኡ ንድዕሪ ኣእምሮካ ዝመልእ ኮይኑ እቲ ቦታ በቲ ካልእ ርስሓት ቦታ ኣይክህልዎን እዩ ንምንታይ ብዙሕ ትደጋገም ገለ ትብል ግን ዓበይ ምስጢር ገለ ኣለዋ ክሪኣን ከለኹ ስለዚ ነዚኦም ንዓባይ ነገር ኣላት ነዚኦም ክንደግማ ንኽእልና እንተሓመቕና ማለት እዩና ኣብቲ ስለዚ ኩሉ ግዜ እንድሕሪ ምስ ኣምላኽ ትዛረብ ኮይንካ ፅሑት ኣበይ ክቕመጥ ከም ዘለዎ ሓበሬታ ኣለካ ማለት እዩ ምክንያቱ ምስቲ ናይ ሂወት መራሒ ዝኾነ ምስኡ ትዘራርብ ስለ ዘለካ እዚ ኣብዚ ኣቐመጦ እዚ ኣብዚ ኣቐመጦ ኩሉ እቲ ነገር ሰስርዓት ሒዙ ክኸይድ ይኽእል ማለት እዩ ይቕሬታ ግዜ ቅርብ ወሲደልኩም ኣለኹ ኣብዚኣ ክውድ እየ ንዝንታይ እታ መልእኽቲ ምዛ ናይዚ ሓድሽ ዓመት ክኸይድ እንድያ እቲ ዘየድሊ ነገራት ክንድርብዮ ከም ዘለና ንዝብል ማለት እዩ ምስቲ ናይቲ ዓለማዊ ዝኾነ ናብራና ድ ኩነታት መስዋዕ ተሓይዘ ንደ ንሳኹም ክካፈላ ፈቲና ማለት እዩ ከምቲ ኣብ ገዛና ከነፅሎ ዘለና ነገራት ክፀሪ ዘለዎ እቲ ዝድርበ ድዩ ዝድርበ እቲ ኣድላይ ዝኾነ ድዩ ክንዕቅቦ ከም ዘለና እቲ ንሰብ ዝውሃብ ድዩ ንሰብ ምውሃብ እቲ ዳግማይ ክንጥቀመሎ ንኽእል ወይ ሪሳይክል ዝብሎ ዝዓዲ ከም ምግባር ልክዕ ኣብ መንፈሳ ሂወትናውን ከምኡ ማለት እዩ ስለዚ ብቃል ኣምላኽ መሰረት ብፆሙን ፀሎትን ኩሉ ግዜ ናይ ንስሓ ሂወት ክህልወና ከም ዘለዎ ኣመስገንቲ ክንከውን ከም ዘለና ነቲ ዝደርበናይ ነገር ከዓ ኣብኡ ክንምለስ ከም ዘይብልና ማለት እዩ ብሓፂሩ እንታይ እዩ ኩሉ ግዜ ስጉምቲ ወሰድቲ ክንከውን ከም ዘለና ላንጋ ላንጋ ንብል ከምዘይብል ክንከውን ከምዘይብልና ማለት እዩ ድሕሪ ከምኡ ኮይኑካ ኩሉ ግዜ ዕውትካ ትኸውን እሞ ኣምላኽ ይሓግዘና ኩሉ ክብሪ ስቤትን ኣምልኮን ንዕኡ ይኹን ጥንኢኩም ስለ ዝሰማዕኩም ኣምላኽ ትስማዕኩም